ደጊምና ርሑስ ዒድ ኣልፈጥር እናተመነና ምሉእ ትሕዝቶ ዜና ነቕርበልኩም። ኣህጉራዊ መዓልቲ ለገስቲ ደም ብዝተፈላለየ ንጥፈታት ተዘኪራ። ሃማደ ዞባ ጋሽ ባርካ ወዳድቡ ብምስፋሕ ዓቕምታት ደቂ ኣንስትዮ ንምዕባይ ይሰርሕ ከም ዘሎ ገሊጹ። ቱርኪ ምስ ሩስያ ሓቢራ S-500 ዝተባህለ ጸረ ሚሳይል ከተማዕብል ምዃና ገሊጻ። እስራኤል መራሒ ኣልቦ ነፈርቲ ክትህባ ከም ዝተሰማምዐት ገሊጻ። ዝርዝራት ይቕጽል። 14 ሰነ ኣህጉራዊ መዓልቲ ለገስቲ ደም፣ ልግሲ ደም ናይ ምትሕግጋዝ ተግባር እዩ ብዝብል ቴማ ብደረጃ ሃገር ትማሊ ንመበል 15 ግዜኣ ብዝተፈላለየ ንጥፈታት ተዘኪራ። ከም ኣካል ናይቲ መደብ ብማሕበር ለገስቲ ደም ዝተወደበ ንቕሓት ዜጋታት ኣብ ምብራኽን ንለገስቲ ደም ንዝያዳ ዕዮ ንምትብባዕን ዝዓለመ ሰልፊ ኣብ ከተማ ኣስመራ ካብ ኣፍ ደገ ምምሕዳር ዞባ ማእከል ክሳብ ቀጽሪ ሃገራዊ ባንክ ደም ተኻይዱ። ወከልቲ ዝተፈላለያ ትካላት ኣብ ዝተሳተፎ ኣብ ቀጽሪ ሃገራዊ ባንክ ደም ዝተኻየደ ስነ ስርዓት ኣብ ሚኒስትሪ ጥዕና ዋና ዳይሬክተር ክፍሊ ኣገልግሎት ጥዕና ኣቶ ብርሃነ ቀረብ ውሕስነቱ ዝተሓለወን ደም ንምርግጋጽ መንግስቲ ዓቢ ቆላሕታ ሂቡ ክሰርሓሉ ምጽንሑን ምህላውን ጠቒሱ፣ ተመዝጊቡ ዘሎ ገስጋስ ዘተባብዕን ንዝያዳ ጻዕሪ ድርኺት ዝፈጥርን ከም ዝኾነ ገሊጹ። ወኪል ቤት ጽሕፈት ዓለማዊ ውድብ ጥዕና ኣብ ኤርትራ ኣቶ ሰመረ ገብረ ጊዮርጊስ ብግዱ፣ ብደረጃ ዓለም መጠን ልግሲ ደም ካብ 2013 ክሳብ 2016 ካብ 3.9 ሚልዮን ናብ 4.5 ሚልዮን ዩኒት ዕብየት ከም ዘመዝገበ ብምጥቃስ፣ ብኡ መንጽር ብሓደጋታት ክስዕብ ዝኽእል ዝነበረ ሞት ከም ዝነከየ ኣረጋጊጹ። ኣቦ ወንበር ማሕበር ለገስቲ ደም ኣቶ ሳምሶን ገብረስላሴ ድማ፣ ልግሲ ደም ናይ ምትሕግጋዝ ተግባር ስለ ዝኾነ፣ ኩሉ ዜጋ ረብሕኡ ተገንዚቡ ብዝትካእ ደም ዘይትትካእ ህይወት ንምድሓን እጃሙ ከዕዝዝ ኣዘኻኺሩ። ኣብቲ እዋን ወለንታዊ ልግሲ ደም ከም ዝተኻየደ እውን ወኪል ኤሪና ሓቢሩ። ሃማደ ጨንፈር ዞባ ጋሽ ባርካ ወዳድቡ ክሳብ ዓድታት ከም ዝወርድ ብምግባር ሃሳይ ልምድታት ኣብ ምቅላስን ዓቕምታት ደቂ ኣንስትዮ ክብ ኣብ ምባልን ኣበርቲዑ ይሰርሕ ከም ዘሎ ገሊጹ። ብ12 ሰነ ኣብ ከተማ ባረንቱ ኣብ ዝተኻየደ ገምጋም፣ ኣብ ምሕያል ውዳቤታትን ምስፋሕ ዝርግሐን ማሕበር፣ ምምሃር ደቂ ኣንስትዮን ምርግጋጽ ቀጻልነተንን፣ ተሳትፎ ደቂ ኣንስትዮ ኣብ ማእቶታዊ ንጥፈታት፣ ምሕያል ቁጠባውን ኣፍራይነትን ደቂ ኣንስትዮን ካልእን ዛዕባታት ብሰፊሑ ተዘትዩሉ። ሓላፊት ጨንፈር ወይዘሮ ይሕደጋ ዮሃንስ ኣብ ዝሃበቶ መብርሂ፣ ኣብ ስራሕ ዘጋጥሙ ብድሆታትን ሕጽረታትን ንምፍታሕ ብማሕበር ዝተወስዱ ተበግሶታትን ዝተዓሙ ስርሓትን ድሕሪ ምግላጽ፣ ውዳቤ ብሰፊሑ ክስርሓሉ፣ ማሕበረ ቁጠባዊ ጸገማት ደቂ ኣንስትዮ ንምቅላልን ኣበርክተአን ዘዕብያሉ ባይታ ንምፍጣርን ኣበርቲዐን ክሰርሓ ኣተሓሳሲባ። ፕረዚደንት ሃማደ ወይዘሮ ተኻ ተስፋ ሚካኤል ድማ፣ ትግባርን ኣድማዕነትን ናብ ደቂ ኣንስትዮ ዘቐንዑ መደባት ኣብ ንቕሓት ሰፊሕ ውድቃስ ናብ መንእሰያት ዘቐንዑ ንጥፈታት ክሕይሉ ከም ዝግባእ ኣገንዚባ። ኣብ ከተማ ሰንዓፈ መንእሰያት ሰራሕተኛታትን ተምሃሮን ኣብ ምዕቃብ ሓመድን ማይን ኣድማዒ ተሳትፎ ይገብሩ ከም ዘለዉ ተገሊጹ። ሓላፊ ሃብቲ ገረብን እንስሳ ዘገዳምን ንኡስ ዞባ ሰንዓፈ ኣቶ ግርማይ ስዩም ኣብ ዝሃቦ ሓበሬታ፣ ቅርጺ መሬት ንኡስ ዞባ ንልዑል መጠን ብኽነትን ማይን ሓመድን ዝዕድም እኳ እንተኾነ፣ ዓመት መጸ ብተምሃሮን ህዝብን ብዝካየድ ምግራብን ምስራሕ ዛላታትን ዘጠቓልል ንጥፈታት ኣብ ደሓን ኩነታት ከም ዝርከብ ብምጥቃስ፣ ዝምዝገብ ዘሎ ውጽኢት ኣብ ግምት ብምእታው፣ ኣብዚ ዓመት ዝያዳ ኣብ ምስራሕ ከትርታትን ቅናታዊ ዛላታትን ከምኡውን ምግራብ ዘተኮረ ሰፊሕ መደባት ይሰላሰል ከም ዘሎ ገሊጹ። እቲ ብሰብ ሞያ ሕርሻ እናተመርሐ ብመንእሰያት ሰራሕተኛታትን ተምሃሮን ዝካየድ ዘሎ ንጥፈታት ኣካል ናይቲ መደብ ከም ዝኾነ ኣቶ ግርማይ ጠቒሱ፣ ኣብ ምዝላይ ጎቦታትን ምዕጋት ስንጭሮታትን ምኹዓት ንምትካል ፈልስታት ዘገልግል ጎዳጉድን ዘተኮረ ምዃኑ ገሊጹ። ተሳተፍቲ ኣብ ዝሃቦ ርእይቶ፣ እቲ ዕማም ኣብ ንጥፈታት ምጽጋን ጽርግያን ምግራብን እውን ንምቕጻሉ መደብ ከም ዘሎ ብምሕባር ቅሩብነቶም ኣረጋጊጾም። ብዘይካዚ ኣብ ክሊ 22 ምምሕዳራት ከባቢ ንኡስ ዞባ ሰንዓፈ ተመሳሳሊ ወፈራታት ብህዝብን ተምሃሮን ይካየድ ከም ዘሎ ወኪል ኤሪና ንቤት ጽሕፈት ምምሕዳር እቲ ንኡስ ዞባ ብምጥቃስ ኣፍሊጡ። ወታደራዊ ዓቕማ ንምድንፋዕ ትሰርሕ ከም ዘላ ትገልጽ ቱርኪ፣ ምስ ሩስያ ሓቢራ S-500 ዝተባህለ ዝተራቐቐ ጸረ ሚሳይል ከተማዕብል መደብ ከም ዘለዋ ገሊጻ። ኣቐዲማ S-400 ዝተባህለ ጸረ ሚሳይል ካብ ሩስያ ንምሽማት ዝተሰማምዐት ቱርኪ፣ ነዚ ሓድሽ ኣጽዋር ንምስራሕ ምስ ሩስያ ትዘራረብ ከም ዘላ ኣፍሊጣ። መቓን የልቦን። ፕረሲደንት ቱርኪ ጣይብ ኤርዶጋን፣ እዚ 600 ኪሎ ሜተር ንዝረሓቐ ሚሳይል ከምክን ዝኽእል S-500 ዝተሰመየ ዘመናዊ ኣጽዋር፣ ዓቕሚ ምክልኻል ሃገሩ ከደንፍዕን ወታደራዊ ዝምድና ክልቲኤን ሃገራት ከማዕብልን ከም ዝኽእል ገሊጹ ኣሎ። ብኻልእ ሸነኽ፣ ቱርኪ ምስ ሩስያ እትገብሮ ዘላ ወታደራዊ ዝምድናታት ብሓፈሻ፣ ሸመተ ኣጽዋር ድማ ብፍላይ ምስ ሃገራት ምዕራብ ከረሓሕቓ ከም ዝኽእል ተንተንቲ ይእምቱ። እታ ሃገር ብውሕዱ 10 ቢልዮን ዶላር ዝዋግኡ S-400 ጸረ ሚሳይል ንምሽማት ኣብ ዝሓለፈ ወርሒ ሚያዝያ ምስ ሩስያ ውዕል ከም ዝኸተመት ይዝከር። ፕረሲደንት ኤርዶጋን ሃገሩ ነቲ ኣጽዋር ብቐጥታ ኣብ ኣገልግሎት ከተውዕሎ ምዃና ቅድሚ ሳልስቲ ምግላጹ ይዝከር። እስራኤል ንጀርመን ኣብ ናይ ምጽንጻን ንጥፈታት ዝዋፈራ መራሒ ኣልቦ ነፈርቲ ክትህባ ከም ዝተሰማምዐት ቀዳማይ ሚኒስተር ቤንያሚን ኔታንያሁ ትማሊ ገሊጹ። ባይቶ ጀርመን ነቲ ን9 ዓመታት ዝጸንሕ ስምምዕ ብ13 ሰነ ከም ዘጽደቖ ዝገለጸ ቀዳማይ ሚኒስተር ኔታንያሁ፣ እቲ ውዕል ወተሃደራዊ ዝምድና ክልቲኤን ሃገራት ከደንፍዕ ከም ዝኽእል ኣፍሊጡ። ብዘይካዚ፣ እቲ ናይ ልዕሊ 1 ቢልዮን ዶላር ውዕል ኣብ ምምዕባል ኩባንያ ምፍራይ መራሒ ኣልቦ ነፈርቲ ሃገሩ እወንታዊ ተራ ከም ዝህልዎ ቀዳማይ ሚኒስተር ቤንያሚን ኔታንያሁ ገሊጹ ኣሎ። ብመሰረት ጸብጻባት ዜና፣ እስራኤል ኣብ 2017 ናይ ልዕሊ 9 ቢልዮን ዶላር ውዕል ሰደድ ኣጽዋር ከም ዝኸተመት፣ እዚ ድማ ካብቲ ናይ 2016 ብ40 ሚእታዊት ከም ዝዓቢ ተፈሊጡ ኣሎ። 2 ሚእታዊት ካብቲ ገንዘብ ንመራሒ ኣልቦ ነፋሪት ዝምልከት ምንባሩ እቶም ጸብጻባት ዜና ብተወሳኺ ገሊጾም። ክቡራት ሰማዕትና፣ ዜና ቅድሚ ምፍጻም ኣርእስታቱ ክደግመልኩም። ኣህጉራዊ መዓልቲ ወለንታውያን ለገስቲ ደም ብዝተፈላለየ ንጥፈታት ተዘኪራ። ሃማደኤ ዞባ ጋሽ ባርካ ኣወዳድብኡ ብምስፋሕ ዓቕምታት ደቂ ኣንስትዮ ንምዕባይ ይሰርሕ ኣሎ። ቱርኪ ሚሳይል ከተማዕብል ምዃና ገሊጻ። እስራኤል ንጀርመን መራሒ ኣልቦ ነፋሪት ክትህባ ከም ዝተሰማምዐት ገሊጻ። ዜና ኣብዚ ይፍጸም።